ናይዞም ውላድ እዚኣቶም ኣክበር ጀሪማ ዝግበር ዘሎ ኣብ ሕብረተሰብ ነቶም ውላድ ዘይምሕሳብ። ጥራሕ እሱ ካብቲ ናብራ ክላቐቕ ደሊ፣ እሳ ካብቲ ናብራ ክትላቐቕ ደሊ፣ እዞም ኣቆልዑ እዚኣቶም ከ ይጠሓኑ፣ ይሙቱ፣ እንሻኣላህ ሙጅሪሚን ይውፁ ፅባሕ ብዘየገድስ። ስለዚ እንታይ ክገበር ኣለዎ? ኮፍ ኢልካ እዞም ኣቆልዑ እዚኣቶም ሕጂ ንሕና ክንፈላለ ኢና፣ እቲ እንጀራና ተወዲ እዩ፣ ላኪን እዞም ውላድና ኸ ከመይ ክንገብሮም ኢና? ኣብ ፍትሕ ክበፅሕ ከሎ ሕጂ ተሳሚዕና ናይዞም ውላድና እዚኣቶም ምሳኸ ድዮም ክኾኑ? እወ፣ ኸላስ እምበኣር ኣብ ሰሙን ክልተ መዓልቲ ምሳይ ክመፁ እዮም። እንድሕር ገለ በርቲዖም ክዓብዩ ከለዉ ድማኒ ንገርኒ ኢኺ፣ ኣነ ከምዚ ከምዚ ኣመሰለ መንገዲ ክገብረሎም እዩ። ተሳሚዕካ፣ ፅቡቕ ጌርካ ተሳሚዕካ፣ ሽዑኡ ቀስ ኢልካ ተፈላለዩ። ሕጂ ንሕና ኣብዚ ኢና ንዛረብ ሸኽ ብርሃን፣ ሊኣኑ ንሕና ልልኣሰፍ ኣብ ፍትሕ ክንበፅሕ ከለና እንዳተባኣስና፣ ዓኽ ትፉ እንዳበልና ኢና ንፋትሕ። ላ፣ ንምንታይ? ኸላስ እስኻን ምስ ሰበይትኻ ተሳሚዕኩም እዚ ናብራ ክቕፅላ የብሉን ኢልካ ቀስ ኢልካ ሃዲእካ